إرترا ترير ملسي بالله نيتبيا خالي خا حواتنا دموت اللي عصمنا غفر خاتو علها أهلا يعني وخلنا اللي علها بهلا يعني اللي مدوي مكرا قصلا ذات خلال لها قصلا انتفن اللي أو جت ودرايا انتفن إساياسي جيجنا أيو فوتي صلا جيجنا أيو إساياس كين حوحات قنبيحو زرتيتو نقدفلان حوحاتسي منيو إساياسي بها نحوحاتين عخايسي خندزي أنا جبري آتي لكم دو إساياس نعلامة أو زولة نعلامة أو ولا شقط أيبل زيهم اللونا كن حنا يميبل عبد اللونا بير سبات يبل كلهم بير سبات كل التعامت مولو بعلنا مرحة أير حيل خيدو تكسرين أو تكسينا أير حيل خيد يقوني كله خيد يقوني ناي داخلنا نزن شنوتي ناي غير ندازن شنوتي ناي غير ناله يقوني عبد عليه يخوني تشهد النير عبد عليه خني تشهد النير شعبي إساياس سبعي جدنا أيو إساياس أقوم بحو سقين الخني نحوحات سقين الخي عم معكور فوتي سليم لك له قد كيتو خمزيت اللي على غير قد كيتو تملي سقع نعنا براماي لكي نعنا مربي لكي هراي مثل لنا هنا أقوم بحتي قدفوا ما مسي إساياس باي إساياس لا قدفوا مسي جينا إساياس ما قدفوا أنا سي هذا نقدر إساياس انت مريحكم سي تايصقمكم نقرني إساياس تمريح الناس تايصقمو تاقرني إساياس أم انت وعلني إساياس إتاي إساياس سيل كامرحنا أخي إتاي أطويت آتيخا إذا مقحافات سرار كنقرك 3 عامات كاب إثيوبيا شقت كيتم حلالفو مسي إثيوبيا إيكونوميا قسقاسة كيتغورو لحقوت تبل معاصمكم النور مريم رسي عمو كيقول كذكركم شعبيا كذكركم إذا مساحات قنب حللو أني قوم يو نعاق حالي ما قال أني قوم من تنفس إنهم هذه قال جمر شعبيا زواجا تقراوا يلي حافتلو جلز قبل تقراويتي يلي هي مسلك ستت تنالها أتيسي كما قال تنقرأ كان إتهي ما قالت هي تدلل ما قالت إرترا ترير ملسي بالله نيتبيا خالي خا ترير ملسي إرترا نناي إثيوبيا ناي بحر دليت إيت ملسي ناي إثيوبيا ناي بحر دليت بعلوم بمنستراتهم تزاريوم مغان أوي ومس هذي ب ميدياتات غيرهم ميدياتات اندخفلو ناي ميديا سبات اندخفلو ارتكلات صحيفنا انداول زقمطو ميدياتات اللو ازوم ميدياتات زيوم نحنا نردومينا بدنب ون دا غلصنا مسينا اينا ناي ميديا قال سنت سعيرنا يلون نساتم كاو دحري يلون بقى جراوند يبلهم ميدا يبلهم ميدا زي بلو ابي كيدي قالس ميدا يبلهم مقالس ميدا يبلهم نسانس عرائنا لنا ازيو زامن ازي زردا سبسله تسانه خلاي مرحينتنا ايرترا جن نعاتهم ملسي بالا نابنت ايرترا امباسي اب امريكا اب واشنطن زل امباسي هاو ملسي ኢትዮጵያ ወደብ ንምርካብ እትገብሮ ናይ ላዕላውነት ሕቶ ሕጋዊ ንምግባር ሕጋዊ ንምምሳል ዝተፈላለዩ ሚድያታት ዘውፅዎ መረዳእታ ሓሶት ምዃኑ ይቕመጥ ብሶኒ እዩ ዕላው መግለፂ ሂቡ ዘሎ ናይ ኤርትራ ኾነ ናይ ዝኾነ ይኹን ኣፍሪካዊ ሃገር ላዕላውነት ናብ ድርድር ይቀርብን ስለዚ ኢትዮጵያ ላዕላውነት ኤርትራ ጥሒሳ ባሕርናተ እዩ ዋንነት ተሓተተለኹ ምባል ኣይከኣልን እዚሁ መሰረታዊ ሕቶ ናይ ኢትዮጵያ ወይ ሕጋዊ ሕቶ ናይ ኢትዮጵያ ምስሎም ዘቕረቡ ዶቼ ቬሌን ፎሬን ፖሊሲ ዝበሃል መጽሔትን ናይ ኢትዮጵያ ሕቶ ሕጋዊ ንምምሳል ሞኪሮም እዮም ሕቶ ወደብ ክራይን ወይ ናይ ክራይ ሕቶን ወይ ናይ ሊዝ ሕቶን ናይ ዋንነት ሕቶን ግን ዝተፈላለዩ እዮም ይብሉ በዚህ ህዝቢ ኢኮኖሚያዊ ዕብየት ጂኦግራፊያዊ አቀማምጣ ላዕላውነት ናይ ሓንቲ ሃገር ንምጥሓስ ምኽንያት ክኾነ ይኽእሉን ይብል ብጣዕሚ ወሳኒ ዝኾነ መልእኽቲ ምኽንያት ክኾነ ይኽእሉን
ስለዚ ናይ ንግዲ ድልየት ምትሕብባር እምበር ወራረ የድልን ንግድን ተደልዮም በዚ ህዝቦም ክዕግብ ዝኽእል ንግዳዊ ምንቅስቃስ ተደልዮም ንተሓባበሪ ዝበሃል እምበር ዋንነት ባሕሪ ክሕተት ኣይኽእልን ብ1890 ናይ ባዕላ ድንበር ዘስተኻኸለት ኤርትራ 1993 ብፈረንጂ ማለት እዩ ከዓ 99.8% ህዝባ ምረፅ ተባሂሉ መሰል ዓርሰ ውሳንኡ ከረጋግፅ ኣብ ዝተዋሃበሉ ናፅነት ዝመረፀት ዓዲ እያ ዝመረፀ ዓዲ እዩ ስለዚ ኤርትራ ላዕላዊት ዓዲ እያ ኣብ ናይ 2002 ናይ ኣልጀርስ ውዕል እውን ድንበራ ፍሉይ እዩ ድንበር ናይ ኢትዮጵያ ናብ ባሕሪ ዝቐረበሉ ኣይነበረን የለን ኣይህልን ከዓ ይብል ኤርትራ ናይ ቀይሕ ባሕር ዞባ ሃገራት ውሽጢ ስለ ዘላ ኣብ ናይ ቀይሕ ባሕር ዞባ ኣብ ዞባ ቀይሕ ባሕር ዘለዋ ሃገራት ዝርዝር ስለ ዘላ ወይ ስለ ዝኾነት ምስ ዩናይትድ ዓረብ ኤሚሬትስ ምስ ዩናይትድ ስቴትስ ምስ ሳዑዲ ምስ ኢጅፕት ምስ ሶማልያ ምስ ግብፅን ምስ ሶማልያን ንግዳዊ ረኽቢ ክትገብር ተፈጥራዊ እዩ ስለዚ ንግዳዊ ረኽቢ እምበር ኢትዮጵያ ንምግላል ወይ ኢትዮጵያ ንምጉዳእ ተባሂሉ ዝተገበረ ረኽቢ የለን እዞም ሚድያታት እዚኦም ግን ኢትዮጵያ ንምጉዳእ ኤርትራ ምስ ኣሜሪካ ምስ ሳዑዲ ምስ ግብፅን ምስ ሶማልያን ምስ ዩናይትድ ዓረብ ኤሚሬትስን ረኽቢ ትገብር ነይራ ኢሎም ይቕምጣው እዚ ጌጋግረም ዩናይትድ ዓረብ ኤሚሬትስ ኣበይ ከም ዘለዎ ግን ኣይፍለጥ ቅድሚ ሕዚ እንተኮይኖም ኣይደኖ እዚ ኢትዮጵያ ንምጉዳእ ተባሂሉ ምስ ዚአን እውን የተገበረን ይትረፍዶ ምስ ዩናይትድ ዓረብ ኤሚሬትስ ስለዚ ስርዓትና ኣምባገነን ስርዓት እንዳወሉ ክገልጹ ከለው የራሓቀና እምበር ኣየቀራርበናን ስርዓትና ንዓና እምበር ንዕኦም እውን ኣይኮነን ስለዚ ኣብ ዘይእትዎም እንዳኣተው ሓንቲ ላዕላዊት ሃገር ላዕላውነታ ጥሒሶም ባሕራ ክጠልቡ ከለው ኣፈላላይና እንዳሰፍሐ ይኸድ እምበር እቲ ድልየት ባሕሮም እውን ክዕግብ ዝኽእል ኣይኮን ኤርትራ ናይ ማንም ሃገር መሬት ኣይትደልን ናይ ባዕላ እውን ንኻሊእ ኣይትህብን ዝብል መልሲ እዮም ሂቦም ዘለው እዚ ናይ ኤርትራ ኤምባሲ ኣብ ኣሜሪካ ዘውፆ መግለፂ እዩ ብጣዕሚ ውሕሉል መግለፂ ኢለ ዝኣምን ያው ብዙሕ ኔጌቲቭ እውን የብሉን ዲፕሎማቲክሊ ዝተቐመጠ መልሲ እዩ ዝብል እምነት ኣለኒ መሬት ክንበካ ካሊእ ዝበሃል ኣሎ ትኩበት ማለት ብትካዎ ድሕሪ መስዋእቲ ሓደ እሙንነትካ ምስ ተሰዋእካ እዩ ዝረጋገፅ እዚ እውን ብኣዋጅ ተነጊሩና ብሰበ ስልጣን ንብሔረ ትግራይ እሙን ምዃንካስ ምስ ተሰዋእካ ኢና ነረጋግፅ ኢሎም ቶም ሞት ዘይነኽኦም ኣካላት ማለት ምስ ተሰዋእካ ክትኮበልካ መሬት ተባሂሉ ዝኽየድ ክያዶ ከም ዜጋ መሰሉ ማንም ትግራዋይ መሬት ናይ ምርካብ መሰል ኣሎ ማንም ተጋዲልካ ኢኻ እሞ ኢሉ ክተኽበሉ ዝግባእ ኣይኮነን ካብ ፍልስፍንኡ ካብ በጋግስኡ ጀሚሩ ስሕተት ዝኾነ እዩ ተካይዳሱ ነገር ግን ዋላቱ ዝተጋደለ እውን ዝግብኦ ረብሓ ክረክብ ኣይከኣለን ኣይተረኣየን መዳህለሊ ዝጥቀምሉ ከም ትኩበት ዝርእይዎ ዘለዉ ጉዳይ ስለ ዝኾነ ሓደጋ ንሳጥሐሉ ዘለና ምኽንያት ሕዝውን ሓደጋ ንሳጥሐሉ ዘለና ምኽንያት ንመኸተ እውን ስለ ዘይንዳለ እዩ መኸተ ከዓ ብኩሉ መዳይ መኸተ ምህላው ኣይተርፍን ሓደ ብሔር ሃገር ኮይኑ ህዝቢ ኮይኑ ቅፅልቲ ኮይኑ ኩሎም ዓበሳታት እናተኻላኻለ ምዕባልኡ ከረጋግፅ ካሊእ ዋርድያ ክኾነሉ ዝኽእል ኣሎ ኢሉ ክሓስብ ኣይግባእን ይትረፍ ዋልታ ዝኾነካ ናይ ህዝቢ ትግራይ ከዓ ፍሉይ ነገር ኣሎ ዘኹሉ ሰብ ዘሕርጉቶ ይደልን ኣብ መረበተይ እንደእትው ንባዕለይ ፅሒራ ክደብር እየ ዝብል ህዝቢ እዩ ህዝቢ ትግራይ ካብ ከምዚ ዝበለ ኩነታት ከይወፅን ዓርሱ ንከይከላኸልን ኮነ ተባሂሉ ይስራሕ ከም ዘሎ ዝገለጸ ጀነራል ክንፈ ዳኘው ወዳኛም ኩናት ከይገጥመካ መፍትሒኡ ንኩናት ብዝግባእ ምድላዊ ይብል ኣብዚ ቀረባ እዋን እውን እዚ ሰላሚና እንደሊ ዝበሃል ዘረባ ምሽ ውሽጣዊ መንነትና እናተጓነፀ ብጣዕሚ ዘሽግር ነይሩ ሰላመይ እንደልን ኢልና ይንፈልጥ صحتيرنا ينفلت سلامنا عند الزبه زروان مدامج نمخته خين الدالو كوينز تكبر الزرواي نمخته خين الدالو لنا كل شيء كوينات كي يقاط من انت دليناس نخوينات مدلاوي مدحنيتو سلتي حزب تግራይ ዕጥቁ ክፈትሕ ዝገብርና ይደገ ሽግር ከም ዘሎ ኮይኑ ንሕና እውን ክንፍትሾ ዘለና ነገር ኣሎ ምርጫ ተወዲኡ ካብዚ ኣሰይ ይመጽን ማለት ወስካ ካው ናይና ንብሎ ሰብ
قال صبح حبرتات تلقيا زروعات حيز متصل حاسيب الله يكون يجينا موساد وسكا بكل ነገር ክምዳሉ ኣብ ኢትዮጵያ ዝበቕሉ ኣገዛዛእታት ምስትሕል ዘሎ ሓዊስኻም ሃገር ብሓይሊ ዝምስረት ገይሮም ስለ ዝኣምኑ ሕቶ ማዕርነት ህዝቢ ትግራይ ገበን ገይሮም ከም ዝቆፅርዎን እዚ ድማ ምስ ኣተሓሳስባ ህዝቢ ትግራይ ፈጺሙ ዘይሳነ ምዃኑ ጀነራል ክንፈ የረድእ ናይ ኢትዮጵያ ናይ ሕዝ ገዛእቲ ወሲና ክንርኢ ከለና ናይማን ብልቦም ዝኾነ ይኹን ሃገር ዝምስረት ዝተመስረተውን بحيل يو ስለዚህ بحيل خنمس ኢሎም ዝኣምኑ ሰባት እቲ ናይ ቀንጭ ማዕርነት ወንጀል እዩ ኢሎሞ ሓደ ኮይና ዝነበርናስ ሓደ እዮም ዝልኩ ኣባላሸሙና ብሄረሰብ ኢሎም ስለዚህ ናይ ብሄራት ማዕርነት ዝበሃልስ ስድነት መምጽ ኢሎም ብግልጽ ነጊሮምና ምክንያቱም ምስረተ ሃገር ናሃታቶም ሓደ ዓብላላይ ዝኸውን ከዓ ማጆሪታሪያን كاون يشتي زباله يوحد احنا بزحاتنا ججفتينا سيدي كميل كاتسانه ህዝቢ ትግራይ ዓዲ መፍረስ ዝብል ሽም ዝህዎ ዘለዉ ሓይልታት ንዖም ሃገር ማለት ብሓይሊ ተጨፍሊቓ ዝተመስረተት እያ እዚ ድማ ፀረ ማዕርነት ኣተሓሳስባ እዩ ይብል ጀነራል ክንፈ ዳኘው ሃምቲ ዘበት ንብሔራዊ ብርሰት ልብል ولا حنت قال عشان دا تصليم تخدينا توصي بالله لو زينا تردادينا نوصللنا مالك هم تزبت نبهراو برسات لبل ولا حنت قال عشان دا تصليم تخدينا توصي بالله لو زينا تردادينا نوصللنا مالك هم تزبت نبهراو برسات لبل ولا حنت قال عشان دا تصليم تخدينا توصي بالله لو زينا تردادينا نوصللنا مالك سلامي عند اللبزل سخبل يتكهب ما إركاب شرحي ويبلسقنا أيو ويبلسقنا تسلفه مسبكرة يتسلفهم يا أيها الناس درون منجستي بلسقنا لو معلت 10 تغلطة وري 10 تغلطة شحن 10 شمنتن عام تمرت أب وردا اندرتات أبي قدمه ويانا فولي بوتا دنديرا دبداب فتصيم الله بتي استفصم دبداب سكاب زاكيد بصحي قدات جن أين صرن حسسي مروحات توهيلم انترفيو زقارو نور تغارو سرأيهم أم دابي سوم جزاز الله يوم زموسل خشوع خلو كم زناي قدمس ناي حفرت ناي وردت سمعتي ولهم جن كم زخون زقارم سو جن حيلي جن تبيلي في هو جن مهنات الله يو أدحنما هم تحسوا للخا لي ممرهم بعلوس وفويتا لفترة لهم يخون له مهنات الله وين مع المهنات تردي كاد قدم حزنا برا كاولبهم أمينة ملو تردي وهم بقى نزي واقع كفلين قالوا له واتس أسب سلا لي أخوانا سو تاي خات صبما قفيف قالوا وسد كايو ولا عسي إلنا كوينا بزحك زي قفيف قالوا وسد كايو تقراواي أو عودو تخايو ونكم نجار كسر حد كاي خلي كواقع أي خلي واقع خف لي يدلي تتمارخ وفوي تقسمع حقه لي أمنه لي يفلته لا يدري يخوينات نديز هواتهم تاي خفل سو بهوات ندحر تعرفوا السايخوي كافتهم الموتم بياس نسوس للحشنا تجزع حق مخنيات اللي اخو كايله ابقصهم تريو فويتا قال مجمريون كيمنكا كيرد اخل وسد كايوم لقفف كايوم لقدد كايوم تقارس للخون يصح الحرص وين زي ايات فتان قدميو بزح زي وقعنا هنا زي غيركا يا ام منا اساسي بتعمي مالت انديام كسنر تخوينو كسنر زلو ነገር እዚ كحيدهم ما تاودي مالت نفلطم سبات حزي ዝኾነ ተቆልዓ ነይራ ሓንቲ ቆልዓ ዓዲ ጎሹ ሲ ካው after subtitle ዓዲ ጉዶም ይዝብል ያው እሱ ናይ ሚዲያ ሰብ ይፈልጦ እዩ ከመይ እዩ ከም ዓይነት ነገር ዝዋቃዕ ገለ ካው after صحف subtitle بإنجليزኛ ገለ ዓዲ ጉዶም ይብል ካው ተቆልዓ ተወጋዕ خላ ግን ዓዲ ጎሹ ትብል ካው ድሓራ ኣነ ረኺው ያ ሓበሬታውን حقኛ ቀበሊኣ ጣብያ ከይተረፍ ካው ማለት ኩሎም ኣው ዘለውስ حقኛ እዮም ምንም ዚዚ ዝበሃል ይብሎም ናይ 2014 ገለ ኸይቱሎ 2014 ከም ዓይነት ዩኒፎርም ዝነበረ TDF ውን የለ ምስሩን ሓደሽ እዮም ቶም ቆልዑ ማለት ርዱእ ዝኾነ ዝፈልጥዎም ዕርክቶም ዘለዎም ገለ ካውስ ክሒዶም ቶም ናይ ህወሓት ሰባት ክሒዶም ማለት ህወሓት ክልተ ግዜ እዩ ዝቀትለካ መጀመርያ ገዲዱ ወሲዱ ናብ ይቀትለካ ካልኣይ መስሞትካ ሞይትካ ከም ዘል ተጋራው ዝኒኡ ራእይዎም ተዋሂዱ
ወይ ምርኩ ኮንካ ወይ ሞት ከም ስራኻ አይነህነን ይብለካ ዳግማይ ጆኖሳይድ ኣብ ልዕሊ ትግራይን ኣብ ልዕሊ ካልኦት ህዝብታትን ንምፍጻም ኣብ ልዕሊ ምድላው እዩ ዘሎ ክንድዙ ኸኣሎ ተዓዲ ናብ ቁልቁለ ተውሪዱ ተዓዲ በኋላ በሓራጅ ነውፅኡ ኣጽዋር ሽምት ኣሎ ስፍሕ ዝበለ ብግፋስ ብኻልኦት ብሓፈሳ ሰቢሉ መናእሰይ ናፍቲ ሰልፊ ዘእትወሉ ኩነታት ይፍጠር ኣሎ ስለዚ ኩናት ብዘይ ኩናት ዘትርፍ ዘንብር ኢኮኖሚያዊ ዓቕሚ ይኹን ወታደራዊ ዓቕሚ ይኹን ፖለቲካዊ ዓቕሚ ስለዘይብሉ ብዘይ ኩናት ክነብር ዝኽእል ሓይል ኢኮኖሚ እዩ ስለዚ ኣብዚ ሕዚ እዋን ኣብ ኢትዮጵያስ ኩናት ከትርፍ ዝኽእለሉ ዕድል ዋላ ሓንቲ ነገር የለን ማለት እዩ ዘይኽእልዎ ኩነታት ኣለዉ ግን ኣይጥምቶም ዘይኽእልዎ ኩነታት እንታይ እዮም እስካዕ ዝውን ኮ ፈቲሁ እስካዕ ኣይጸንሐን እኮ ህዝቢ ኢትዮጵያ ሕዚ ብቱ ዘሎ ኣቋም ናይቲ ጆኖሳይድ ስርዓት ርዩ ህዝቢ ክሒድዎ የለን ምስኡ ሰራዊቱ እውን እንድሕር ኩሉ ሰብ ይከታተሎ እንድሕር ሃልዩ ኮይኑ በትሕዝ ተፈጢሩ ዘሎ ቅልውላው ተዋጊኡ ክዕወት ከም ዘይኽእል ኣሚኑ እዛና ፈረሰ ዝኸደሉ ኩነታት እዩ ዝኒሄ ማለት እዩ ከም ክፍለ ሰራዊት ኣብ ግንባር ራያ ኣብ ቆቦ ከባቢ ከም ክፍለ ሰራዊት ፈሪሱ ዝኸደሉ ኩነታት እኒሄ ብኾራት ደረጃ ተወዲዮን ክፈሳ ዝተላለዋ እኒሄዋ ምክንያቱ ዕላማ ናይቲ መንግስትን ሰራዊት ተሰርፊሉ ዘሎ ዕላዋን ግልጽ ስለ ዘይኮነ እውን ትዝመጽ ዘሎ ኩናት ኣቲ ክዋጻ ከም ዘይኽእል ስለ ዝፈለጠ ሰራዊት ምንና እናፈረሰ ዝኸደሉ ኩነታት እዩ ዘሎ ማለት እዩ ኢኮኖሚያዊ ቅልውላው ገጢምዎ ኣሎ ምስ ጎረባብቲ ምስ ኩሎም ተባኢሱ ኣሎ ዲፕሎማሲያዊ ቅልውላው እውን ገጢምዎ ኣሎ ሕዚ ኣብዚ ሰሙን እቲ ጆኖሳይድ ጠቅላይ ሚኒስተር ናብ ኣምሓራ ክልል ናብ ናይ ኦሮሞ ሚድያ ከምዚ ኢሉ ዓገርገር ክብል ቀንዩ ኣሎ እዚ ከምኡ ዝገብሮ ዘሎ ናብ ኩናት ኣትዩ ተዓዊቱ ዝወፅሉ ኩነታት ሕዚ ብጣዕሚ ዝተማጠጠን ኣብ ብጣዕሚ ሓደገኛ ኩነታትን ምእታው ስለ ረጋገፀ እዩ ካብዚ ላውዚ ዝወራጨ ዘሎ ስለዚ ኩናት ኣይተርፍን ክህሊ እዩ ነዚ ኩናት እዚ ናብ ረብሓ ቀይርካ ዝጀኖሳይዳዊ ስርዓት እዚ ናብ መቃብሩ እቲኻ ኣብ መቃብሩ ሓዲስ ስርዓት ክትፈጥር ዘገድድ ኩነታት ኢና በፂሕና ዘለና